سلام تانا ببزلكم ويوصحكم كورا تخاتاتلتنا لو معلت ازرارا بزعابا قداي فطيرو زركب بزعابا تانا طافيت محوراو ميديا زخونت تيك توكر بيتي ماسر تريو ويس مجويتي إنا تبهاله بستفلالي تتكمتي محوراو ميديا استفلالي حتو إنا تلعالي يركب مالتيو كرمي حدا معالتي تانا طافيت محوراو ميديا زخونت اب تيك توك لعلي 158 تختلتي زلوان كومودما ادو 4 قلعو زخونت تيك توكر بيتي تأسيرا تبهايلا بستفلالي محوراو ميديا እናተዘርግሐ ነይሩ እዩ ነገር ግን ድማ በቲ ዝወጽ ዘሎ ሓበሬታ ካብ ገዛ ማለትውን ለይቲ ብዕጡቃት ምስ ደቃ ስለ ዝተወሰደ እዚ ድማ ናይ ሕጊ አካላትን ቤት ማእሰርትን አይኾንን ስለዚ ድማ ተጫውያ እያ ዘላ ዝብል ሓበሬታውን እናተሰማዒ ዘሎ ነገር ግን በቲ ሎሚ ተረኺቡ ዘሎ ሓበሬታ ጉዳይ ቲክቶከር ቤቲ ማእሰርቲ ድዩ ወይስ መጭወይቲ ማእሰርቲ እንተኾንኸ ምኽንያት እንታይ እዩ ንዝብል ዝርዝር ሓበሬታ ናባኹም ክነብልና ብተወሳኺ ድማ ነቲ ስካብ ዝዓለት እዚኣ ንኹሉ ሰብ እናንብዐን እናገረመን ዝርከብ ፍጻመ ጥልመት ወላዲት ኣብ ልዕሊ ውላዳ ማለት እውን መርሃዊት ተስፋይ ንልዕሊ 15 ዓመት ኣብ ስደት ስዑዲ ዓረብ ኮይና ዘስርሐቶ ብወላዲታ ተጠሊማ ደም እናነብዐት ድማ ኣብ ማሕበራዊ ሚድያ ወጽያ ሓግዙኒ እናበለት ዝነበረት እንትኸውን ነገር ግን ድማ ሎሚ ነዚ ኣመልኪቱ ብዛዕባ እቲ ዝተጠለመ ገዛን ከምኡ ድማ መርሃዊት ተስፋይ ዘላቶ ኩነታትን እንታይ እናበሉ ከም ዝርከቡን ዝርዝር ሓበሬቱ እናዋኹም ክነብል ኢና እዚ ሓበሬታ እዚ ድማ ካብቲ መርሃዊት ተስፋይ ዝቆጸረቶ ጠበቃ ማለት እውን እቲ ነገር ካብ ሽምግልና ሓሊፉ ላብ ናይ ሕጊ አካላት ኣምሪሑ እታ ወላዲታ ድማ ከም ሳሰረት እቲ ገዛ ንምምላስን ካሊ ነገራት ምፍጻም ድማ መርሃዊ ተስፋይ ጠበቃ ቆጽራ ከም ዝነበረት ዝፍለጥ እዩ ነገር ግን ሎም ዕለት እቲ ናይ መርሃዊ ተስፋይ ጠበቃ ዘውጽኦ ጽሑፍ ኣሎ እዚ ድማ ንኹሉ ሰብ እናሐዘንን እናገረመን ዝርከብ ጽሑፍ ኮይኑ ተረኺቡ ኣሎ እዚ እንታይ ይመስል ንዝብል ዝርዝር ሓበሬቱ ናባኻቱም ክነብልና ነዚ ቻነልና እዚ ሓደሽቲ ተዳኹንኩም ሰብስክራይብ ናወልኩም አባላትና ድማ ላይክ ሼር ናወልኩም መደባትና ስካብ መወዳእታ ሓቢርኩም ናጽንሑ ፈለማ ናብቲ ቅድሚ ሓደ መዓልቲ ኣዘራረብ ዛዕባ ጉዳይ ፈጢሩ ዝነበረ ማእሰርቲ ነጣፊት ማሕበራዊ ሚድያ ዝኾነ ቲክቶከር ቤቲ እታ ልዕሊ 158 ተኸተልቲ ዘለዋ ቅድሚ ሓደ መዓልቲ ካብ ገዛኣ ተኣሲራ ወጽያ ዝብል ሓበሬታ እናተሰምዐ ነይሩ ነገር ግን ድማ ካብ ዝተበገሰ ተጨውያ እያ ዝብል ሓበሬታ እውን እናተሰምዐ ነይሩ ማለት እዩ እምበኣርክስ እታ ነጣፊት ማሕበራዊ ሚድያ ዝኾነ ቲክቶከር ቤቲ ብዝተፈላለየ መዘናግዕትን ኣስሕቕትን ዝኾኑ መደባት ኣብ ማሕበራዊ ሚድያ ተዘርግሕ ዝነበረትን ፍላይ ድማ ኣብ ቲክቶክ ተምህርን ካሊእ ትሕዝቶ ተመሓላለፍ ዝነበረት ቅድሚ ሓደ መዓልቲ ኣብ ማሕበራዊ ሚድያ ብዝተፈላለየ ነገራት ኣብ ማሕበራዊ ሚድያ ተጨውያ ዝብል ሓበሬታ እውን እናተሰምዐ ነይሩ ተኣሲራ ዝብል ዝርዝር ሓበሬታ እውን እናተዘርግሐ ነይሩ ማለት እዩ ነገር ግን በቴሮም ረኺብናይ ዘለና ሓበሬታ እታ ነጣፊት ማሕበራዊ ዝኾነት ቤቲ ቅድሚ ሓደ መዓልቲ ካብቲ ትነብረሉ ክፍለ ከተማ ዓዲ ሓቂ ዝተባሃለ ቦቶም ናይ ሕጊ አካላት ለይቲ ካብ ገዛ ከም ተወሰደት እዩ እናተሓበረ ዝርከብ ነገር ግን እቲ ያው ዝርከብ ማሕበረሰብ ተጨውያ ዝወለሉ ምኽንያት ቲክቶከር ቤቲ ካብቲ ገዛ ክትወሰድ ከላ በይና ኣይኮንትን ከይዳ መስቶም 4 ደቂቃያ ካብቲ ገዛ ጠቕሊሎም ኣውጽኦማ ነዚ እውን ድማ ጨውያ እዩ መእሰርቲ ኣይኮነን እናተባሃለ ዝነበረ ብተወሳኺ ለይቲ ምስቲ ምዃን ድማ ጨውያ ዝብል ሓበሬታ እውን እናተሰምዐ ነይሩ ማለት እዩ ነገር ግን በቲ ሎሚ እናተረኸበ ዝርከብ ሓበሬታ ቤቲ በቶም ናይ ሕጊ አካላት ተታሒዛ ከም ዘላ ምስቶም 4 ደቂ ድማ ኣብ ቤት ማእሰርቲ ከም ዘላ እዩ ሓበሬታ እናወጽ ዝርከብ ዘሎ ጉዳይ ማእሰርቲ ቤቲ ግን በቶም ናይ ሕጊ አካላት እዚ ዝብል ሓበሬታ እስካብ ዝዓለት እዚኣ ዝወጸ የለን ነገር ግን በቶም ቀረባ አዝማዳትን እስካብ ዝዓለት እዚኣ ቲክቶከር ቤቲ በቲ እናተሓተትቶ ዘሎ ሕቶ እንተኾይኑ ግን ቅድሚ ሓደ ሰሙን ፖለቲካ ኣመልኪቱን ከምኡ ድማ ሰላም ንደሊና ብዝብል መሪሕ ቃል ኣብቲ ትጥቀመሉ ማሕበራዊ ሚድያ ዘርጊሓ ከም ዝነበረት በዚ መሰረት እውን ድማ ተኣሲራ ዘላ ዝብል ሓበሬታ እውን ኣይተሰኣነን ማለት እዩ ቶም ናይ ሕጊ አካላት ግን ጉዳይ ማእሰርቲ ዛጊድ ዘውጽኦ ጽሑፍ እውን የለን ዘመሓላለፎ መልእኽቲ እውን የለን ቲክቶከር ቤቲ ግን ተጨውያ ዘይኾነ ተኣሲራ ከም ዘሎ ግን ሓበሬታ እናወጸ ይርከብ ማለት እዩ ክቡራት ሰማዕትና ብተወሳኺ ድማ ብዛዕባ እቲ ኣብዚ ቅነዚ ኣዘራርባ ዛዕባ ጉዳይ ኮይኑ ዘሎ እስካብ ዝዓለት እዚኣ መፍትሒ ዘይተረኸበሉ ንብዓት መርሃዊ ተስፋይ ንኹሉ ሰብ እናገረመ ዝርከብ እንትኸውን ሎሚ በቲ ዝቆጸረቶ ጠበቃ ዝወጸ ጽሑፍ ድማ ዳግም ንኹሉ ህዝብን ንመርሃዊ ተስፋይ ደም እናነብዐ ይርከብ ማለት እዩ መርሃዊ ተስፋይ ከም ዝፍለጥ ኣብ ማሕበራዊ ሚድያ ወጽያ ጸገማ ዝተዘረበትሉ ኣነጋጋሪ ዛዕባ ጉዳይ ፈጢሩ ዝነበረን እቲ ንልዕሊ 15 ዓመት ኣብ ስደት ስዑዲ ዓረብ ሰሪሓ ዝጥረየቶ ገዛ ብወላዲታን ብሕወታን ከምኡ ድማ በቲ ሰብኣይ ኣዲያን ከም ዝተጠለመት
ንኹሉ ሰብ እናገረመ ዝነበረ እንትኸውን ካብዚ ዝተበገሰ ድማ ብፍላይ እተን ኣብ ስደት ስዑዲ ዓረብ ዝርከባ ደቂ ኣንስትዮ ኣብ ልዕሊ ኣሕዋተንን ወለደን ዝገብሮ እምነት ኣትሒቱ ዝነበረ እንትኸውን ካብዚ ዝተበገሰ ድማ በኣርከስ መርሃዊ ተስፋይ እዚ ነገር እዚ ብሽምግልና ኣይከውንን ኢልዋ ናብ ሕጊ ኣካላት ኣምሪሓቶ ከም ዝነበረት ዝፍለጥ እዩ። በኣርከስ ቅድሚ 2 መዓልቲ እቶም ናይ ሕጊ ኣካላት ነታ ወላዲታ ድሕሪ ምጥያቅ እታ ወላዲታ ድማ እቲ ገዛዚ ናይ መርሃዊ ተስፋይ ምዃኑ ድሕሪ ምእማን ነገር ግን መርሃዊ ተስፋይ ጥዒቲ ከም ዘይኮነት ማለት እውን ካብ ስደት ስዑዲ ዓረብ ኣብ ዝመፀትሉ ሓሚማ ከም ዝመፀትን እሙራ ድማ ትክክለኛ ከም ዘይትሰርሕን መልእኽቲ ድሕሪ ምምሕላፍ በኣርከስ እቲ ምስኣ ዘሎ በዓል ገዛ እየ ባህል እውን ክነኣምኖ ኣይንኽእልን እቲ ገዛዚ ድማ ናይ ባዕላ ናብ መርሃዊት ክነዝረላ ኣይንኽእልን ዝብል ዝፍሕ ዝበለ ሓሳብ ዝሃቡ እንትኾኑ ነገር ግን እቶም ናይ ሕጊ ኣካላት እዚ ዳግም ንኽረአይ ብዝገበርዎ ቆፀራ ሎሚ ወፂ ዘሎ ሓበሬታ ድማ ዳግም ንኹሉ ሰብ እናሕዘነ ይርከብ ማለት እዩ። መርሃዊ ተስፋይ ካብ ስደት ስዑዲ ዓረብ ኣብ ዝመፀትሉ እዚ ኣይተፀበየትን ወለዳን ኣሕዋታን ኣብ ዝለዓለ ደረጃ ድሕሪ ምብፃሕያ እቲ ገዛ ንልዕሊ 2.5 ሚልዮን ኣውፅያ ኣስሪሓ ክትነብረሉ ኣብ ዝሓሰበትሉ እቲ ስም ድማ ብስም ወላዲታ ስለ ዝነበረ እቲ ሰብኣይ ኣዲኣ እውን ክትኣምኖ ኣይከኣለትን ነቶም ኣሕዋታ እውን ክትኣምኖም ስለ ዘይከኣለት ነገር ግን ወላዲት ተኣማኒት እያ ብዝብል ኣተሓሳስባ ነቲ ገዛ ብናይ ወላዲታ ሹም እያ ጌራቶ ነይራ። በኣርከስ መርሃዊ ተስፋይ ግዜ በፂሑ ሓዳርን ኑሮን ክትምስርት ኣብ ዝሓሰበትሉ እቲ ገዛ ንወላዲታ ከተዝረላ ኣብዛሕታ ወላዲታ ድማ እቲ ገዛዚ ናታ ከም ዘይኮነን ካሊእ ነገረትን ዝተዛረቦ ነገር ግን እዚ ከም ንብለኩም ካብ ሽምግልና ሓሊፉ ናብ ሕጊ ኣምሪሑ ኣብቲ ናይ ሕጊ ኣካላት እውን እታ ወላዲታ ብዙሕ ምክንያት ምፍጣር ማለት እውን ጥዒቲ ኣይኮንትን እቲ ሰብኣያ ክንኣምኖ ኣይንኽእልን እቲ ገዛ ናትና እዩ ናበለት ብዙሕ ሓበሬታታት እያ እናመሓላለፈት ነይራ። ነገር ግን እዚ ጉዳይ እዚ ብልዑል ዝኾኑ በቶም ናይ ሕጊ ኣካላት ክረአይን ክትሓዝን ሓተሓሲቡ ስለ ዝነበረ መርሃዊ ተስፋይ ድማ ዳግም ጠበቃ ቆፂራ ክትዓ ክትቅፅል ከም ዝኽኣለት እውን እናተሓበረ ነይሩ። እቲ ገዛ መርሃዊ ተስፋይ ከም ዘይብሉ ነገር ግን በዓል ገዛ እዩ ኣስሪሕዎ እናበለት ድሕሪ ምዝራብ እቲ ንመርሃዊ ሰብኣይ ኣዲኣ ወይ ድማ ንወላዲታ በዓል ገዛ ዝኾነ ድማ ስርሑ ናይ ደደቢት ዋርድያ ስለ ዝኾነ ብናይ ዋርድያ ገንዘብ ድማ ልዕሊ 2.5 ወፃኢ ዝገበረ ገዛ ክስራሕ ስለ ዘይኽእል ተባሂሉ እዩ። እስካብ ዝዓለት እያ እታ ወላዲታ ናይ ሕጊ ኣካላት ሕቶ እናተሓተተትን ካሊእ ነገራትን እናተኻየደ ዝርከብ ማለት እዩ። ሎሚ ብሓፈሻ ብዛዕባ እቲ ዝተጠለመ ገዛ በቲ ጠበቃ ዝወፀ ፅሑፍ ግን እቲ ገዛዚ ኣብቲ ፈለማ እዋን ብናይ ወላዲታ ሹም እዩ ነይሩ። ድሕሪ ድማ እታ ወላዲታ ዘይነበራ ውዕሊ ሓዳር ምስቲ ዘላቶ ኸዚ እያ ውዕሊ ሓዳር ክትምስረት ኽኢላ ውዕሊ ሓዳር ኣብ ዝመስረተሉ እዋን ድማ እቲ ናይ መርሃዊ ተስፋይ ገዛ እያ ሒዛ ኣትያ ማለት እዩ። ስለዚ ድማ ናይታ ወላዲታ ሹም ጥራሕ ከይኮነስ እቲ ሰብኣይ ኣዲኣ እውን በዓል ገዛ ከም ዝኾነ እዩ ዝሕበር ዘሎ። እምበኣርከስ እዚ ድሕሪ ምባል እቲ ገዛ በቶም ናይ ሕጊ ኣካላት እንድሕር ደኣ ኮይኑ እታ ወላዲታ እቲ ገዛ ፈቲዋ ተዘይህበታ ወይ ድማ ብሽምግልና ክዕረቑ ተዘይኽኢሎም እቲ ገዛ ክቲ መርሃዊ ተስፋይ ክትረኽቦ ከም ዘይትኽእል ናይ ምርካብ ዕድሉ ድማ ዝተሓተ ምዃኑ እዩ ሎሚ ተሓቢሩ ዘሎ ማለት እዩ። ንሎሚ ዝበልናዮም ዝርዝር ሓበሬታና እዚኦም ይመስሉ ነይሮም። እስካብ መወዳእታ ሓቢርኩምና ዝፀናሕኩም ካብ ልቢ እናመስገና ኣብ ዝቕፅል መደባትና እስካብ ንራኸብ ሰላም ሰናይ ፃንሕቲ ይጎረልኩም። ሰላምታ ይንዓኹም።